شالوم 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 بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ኣነ ዓኹም ሰላሕ አዲኔ ሎም ድማ ነዚ መዓልቲ ዝኸውን ናይ መዓልቲ ቃል ሒዝና መጺና ኣለና ሎም እንካፈሎ ቃል ህይወት ቅድድምያ ዝብል እዩ ህይወት ቅድድምያ ኩሉ ሰብ ህይወት ዝነብር ዘሎ ኣብ ናይ መቀዳደም ስፍራ ከም ዘሎ ክሓስብ ይግብኦ እዩ ምኽንያቱ ህይወት ኣብ ናይ ቅድድም ስፍራ ያደላ ማለት እዩ እግዚአብሔር አምላኽ ስሙ ይባረኽ መጽሐፍ ቅዱስ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 9 ካብ ጥቕሲ 24 ከምዚ ይብል ኣብቲ ስፍራ ቅድድም ዝቀዳዶሙኸ ኩላቶም ከም ዝጎዩ ነታ ዓስበ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከምኡ ጉየዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገትእ እዚኣቶም ነታ ሓላፍ ኣኽሊል ምእንቲ ክቕበሉ እዮም ንሕና ግን ነቲ ዘይሓልፍ እዩ ስለዚ ኣነ እጎይ ኣለኹ ግናኸ ከምቲ ነዘይ ፍሉጥ ዝጎይ ኣይኮንኩን እምክት ኣለኹ ከምቲ ንነፋስ ዝወቅዕ ግና ኣይኮንኩን ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቂዮን እግዝኦን ኣለኹ praise God ሐዋርያ ጳውሎስ ካብታ ሓደ ኣብ ህይወቱ ነቲ ዝተዋሃቦ ዕላማ በትክክል ነቢሩ ፈጺሙ ክሓልፍ ዝገበሮ ኣብ ናይ መቃዳደም ስፍራ ከም ዘሎ ስለዝፈልጥ ዝነበረ እዩ ሐዋርያ ጳውሎስ ኣብ ህይወት ክነብር ከሎ ኣብ ናይ መቃዳደም ስፍራ ይነብር ምህላው ንርእሱ ስለዘኣመና ኩሉ ጊዜ ከም ጎያይ ኣብ ናይ መቃዳደም ስፍራ ዘሎ ኮይኑ ነቲ ዝተጸውዐሉ ጻውዒት ርእሱና ገተአ ርእሱና ዓቀበ ሓይሉን ዳዓቀበ በትክክል ይነብር ነይሩ ኣሕዋት አስተውዕሉ እንተ ደኣ ኣብ ናይ መቃዳደም ስፍራ ከም ዘለና በሪሁልና ከምቶም ተዓዘብቲ ኮይና ህይወት ኣይንነብራኒና ኣብ ናይ መቃዳደም ስፍራ ዝጎዩን ካብ ናይ መቃዳደም ስፍራ ወጽዮም ዝዕዘቡን ኣናባብሮኦም ሓደ ይኮነን ريخو محوات بزح جيزي نتستوعنالو تصاوعيت بتخكل زين نبر اب جيزينا نتصاوت نمنتاي تتبهاله هيوت قددم مخاناس لزين فلتينا امناي مقادادم السفرا خمزلنا سلازين فلتيو انت دا ابناي مقادادم السفرا اتيخا خمزلخا بريهولكا كم غوياي نهيوت بتخكل كتنبرا خجمريخا رأي حوات غوياين تعذابن ببينو عينت النبابرا يزلوهم تعذاب تدلي خصات خالي تدلي خسحق خالي تدلي خبلع كسات خالي تدلي خوف كبل خالي تدلي خدقس خالي كم داس ولا يزغبر اتو غوياي جن كم زدليو يكون زغبر اتو زخورو زلو غودنا كم زبلو يزخون غوياي بزكالو متن رؤسو عقيبو حيلو عقيبو تنفاسو عقيبو طرحنا بتناي مچرشا تارجت غيرو زلو شلمات زرخبلو نابون خبصح بزلو عقمو تطقيمو عقل غيري يزغوي احوات اذا انا نسخو من امدرخ النبرا تفقيدات لنا زلا غعزو ناي قددم غعزيا نغوي انا زلنا امچرشا غيانا مسودانا دما كمت غويو زوده شلمات زلو نفس وكفنا بتخكل انت دا غوينا كاب نغوس نغستات اقدمينا شلمات يصبينالو اسكني هيوت بخمس عينت انبابران انبرا نغوي خمزلنا نحسب امناي مقادادم ميدا اتينا خمزلنا نحسب امچرشا دما نغوس نغستات شلمات حيزي صبينا خمزلو نحسب كم منبر ايننبر شلمات نخنقبل جن نوغي مخنياتو هيوت قددميا ابناي مقادادم سفرا يغازلخا صبو انت دا غويخا شلمات አለካ ጽቦ እንተ ደይ ጎይኻ ግን ሽልማት ይብልካን مخنياتو كل زغوي ፍጽም ማለት አይኮነን በትክክል ዝጎይ ጥራሂው ኣብ ሽልማት ዝበጽሕ ኢየሱስ ክርስቶስ ንዘል ዓለም ጎይታዩ ዳስዋይ ሐዋርያ ጳውሎስ ኣብ ህይወት ክነብር ከሎ በድሕረይ ዘሎ እንዳሓደኩ ናብታ ዓስበ ዓወትና ቅድሚት ማጣጠር ኣሎ ኺሉ ንምንታይ ተተባሃለ ኣቅድሚኡ ተዓወት ከም ዘሎ ኣቅድሚኡ ተሽልማት ከም ዘሎ ንርእሱ ኣእሚኑ እንዳራኣየ ይጎይ ስለዝነበረ በድሕሪት ዘሎ እንዳገደፈ ኣብ ጉይኡ ዝዕንቅጾ ዘበለ ነገር እንዳገደፈ ንሓይሉ ዘድክም ነገር እንዳገደፈ ጥራሕ እቲ ኣብ ኢድ ንጉስ ነገስታት ዘሎ ሽልማት ንምቕባል بزلو عقم تتأكيمو بتزتوهابو تصقا تتأكيمو بتخكل يقوي نيريو سلازلومي أنا نسخو من
أبناي مقدادم سفرا خم زلنا نحسب أبناي مقدادم سفرا خم زلنا نستوعل حيلنا بتخكل كنت قملو اندحر كوينا كم تهواريا باولوس زبولو نخالقوت እንዳሰበኩ ንርእሰይ መታን ድርቢ ኮይነ ኸይርከብ ንስጋይ አሰቂውን እግዞን አሎ ኸይሉ ካብታ ሓደ ተቀዳዳም ሰብ እንድሕርኢኩሞ ስጉኡ ዝበሎ አይገብርን እዩ ንምንታይ ተዳኢልኩምኒ ካብ ጾታ ክወጽ እዩ ስጉኡ ዕርፍ ክብሎ እዩ ምኽንያቱ ይጎይ ዘሎ ስጉኡ ማይስተ ክብሎ እዩ ስጉኡ ህዳእ ክብሎ እዩ ስጉኡ ብዙሕ ነገር ስጉኡ ክብሎ እዩ ካብቲ ጉይኡ ደውጽእ ማለት እዩ ዳስ ዋይ እቶም ብትኽክል ዝጎዩ ንስጎኦም ዘይሰምዑ ንመንፈሶም ጥራሕ እንዳሰምዑ ጉዕዞኦም ድቁጽል እዮም ስለዚ ሐዋርያ ጳውሎስ ንስጋዬ ሰቄኖ ጉዞኦን አሎ ኸይሉ ንምንታይ መታን ካብቲ ናይ ቅድድም ጉያ ከውጾ መታን ነቲ ጉይኡ ብትኽክል ንኸይፍጽም ከይዓክቶ እስከ ዘነጥቡ ወሰዱለይ ጎያይ ኣብ ጉይኡ ክጥቀመሉ ዘሎ መጀመርታ ቀዳማይ ቋረጸ ንቅድሚት ምጥማት የድልዮ ጎያይ ቋረጸ ንቅድሚት ክትምት አሎ ምኽንያቱ ጉይኡ ንድሕሪት አይኮነን ንየማን አይኮነን ንጸጋም አይኮነን ንቅድሚት ስለዝኾነ እታ ዓስበዓወት አቅድሚት ስለዘሎ ካልኣይ ድማ ንጉይኡ ካብ ዘታርፎም ነገራት ምቁጣብ ምኽንያቱ ጎያይ ኣብ ጉይኡ ክታርፎ ዝኽእል ብዙሕ ነገራት አሎ ስለዚ ብትኽክል ንኽጎይ ካብ ጉይኡ ዘታርፎ ዘበለ ነገር አቮይድ ክገብር አሎ ክቁጠብ አሎ ክነጽጎ ክኽእል አሎ ሳልሳይ ድማ ዓቕልን ትዕግስትን የድልዮ ጎያይ ዓቕልን ትዕግስትን የድልዮ ኣብ ናይ መቃዳደም ስፍራ ዘሎ ብትኽክል ክሳዕ መጨረሻ ክበጽሕ እንድሕር ኮይኑ ተንፋሱ ድኻሙ ዓቕሉ ክወድኦ ስለዝኽእል ዓቕልን ትዕግስትን የድልዮ ኣብ ፍጻመ ንኽበጽሕ ኣብ ህይወት ድማ ክሳዕ መጨረሻ ብትኽክል ክንውድእ ንደልን ተደኣ ኮይና ዓቕልን ትዕግስትን ይሓተና ራብዓይ ድማ ምክታእ ርእሲ የድሊ ምክታእ ርእሲ የድሊ ጎያይ ብዝከኣሎ መጠን ንርእሱ ተደኣ ዘይገትእ ኮይኑ ኣብ ፍጻመ ክበጽሕ ኣይክእልን እዩ ናይ ብሓቂ እግዚአብሔር ዝሃበና ዓላማ ኣብ ፍጻመ ክነብጽሖ ንደልን ድሕር ኮይና ብዙሕ ንርእስና ዝፈታትን ጎደናታት ቅድሜና ከራኽበና ስለዝኽእል ንዓቕልና ዝፍትን ጎደናታት ከጋጥመና ስለዝኽእል ንርእስና እናገታእና ክንከይድ ይግበአና ናይ መጨረሻ ሓሙሻይ ግን ከም ዝዕወት ምእማን የድልዮ ኩሉ ግዜ ጎያይ ክስዓረይሉ ጉያ ይጅምርኒ ክስዓረይሊ ጉያ ዝጅምር እዛ ንነብረላ ዘለና ጉዕዞ ድማ ብትኽክል ኣኽሊል ዓወት ካብ ጎይታ ክንቅበል ንደልን ተደኣ ኮይና ብትኽክል ከም ንዕወት ዝጀመርናዮ ከም እንፍጽሞ ኣብ መጨረሻ ከም እንበጽሕ ክንኣምን ይግበአና እንተ ዘይኣሚንካ ክትጎይ ትኽእልን ኢኻ ስለዚ ኣብ ናይ መቀዳደም ስፍራ ኢኻ ዘለኺ ኣብ ናይ መቀዳደም ስፍራ ኢኻ ዘለኻ ከም ካብ ቅድድም ወጻኢ ዝነብርዎ ኣነባብራ ኣይትንበር ከም ኣብ ናይ መቀዳደም ስፍራ ዝጎይ ዘሎ ጎያይ ጌርካ ንርእስኻ ርአያ ጽቡቕ ጎያ ክትጎይ ጎያይ ምዃንካን ኣብ ናይ መቀዳደም ስፍራ ምህላውካን ህይወት ማለት ኣብ ናይ መቀዳደም ስፍራ ዘላ ጉዕዞ ምዃና ፍለጣ ሻሎም